ሰላም፣ እንቋዕ ደሓን መጻኹም ናብ ስማርት ኔሽን። እንግሊሽ ብትግርኛ ክትምሃሩ ትደልዩ ዶ? እወ፣ ምስ ዝኸውን መልስኹም እምበኣር ርሑቕ ከይከድኩም ኣብ ስማርት ኔሽን ተኸታተሉ። እዚ ድማ ኣብ ግራመር ብሰፊሑ፣ ከምኡ እውን ኣናብባን ኣዳምጻን ቃላት ዘተኮረ ይኸውን። ካብ ተማሃሮና ዝሕተት ነገር እንተሃልዩ፣ ተገዳስነት ከምኡውን ምንባብን ምጽሓፍን ጥራይ እዩ። መዓስ እዚ ጥራይ፣ ምስ ቴክኖሎጂ ዝተተሓሓዘ ሓበሬታታትን መሃርቲ ዝኾኑ ሓቅታትን፣ ከምኡውን ምጽጋን ተሽከርከርትን ካልእን ኣካል መደባትና እዮም። እሞ እንታይ ደኣ ትጽበዩ ኣለኹም? ንምትብባዕና ላይክ ብምግባር ኣብ መደባትና ዘለኩም ሕቶን ርእይቶን እውን ብመንገዲ ኮመንት ክንቅበል ድሉዋት ኢና። ንዘይፈለጡ ንክበጽሖም ከኣ ሸር ምግባር ኣይንሕመቕ። ኣብ መደባትና ክትሳተፉ ክቐርበልኩም ትደልይዎ ወይ እውን ሕቶ ምስ ዝህልወኩም፣ በዛ ኣብ ታሕቲ ትዕዘብዋ ዘለኹም ኢሜይል ኣድረስ ክትጽሕፉልና ትኽእሉ ኢኹም። ናይ ወትሩ ተኸታተልትና ንምዃን ሳብስክራይብ ግበሩ። ሰላም።